ተወይ ሓንቲ ሕፅር ዝበለት ሙዚቃ እስቲ ሰብ ጨና መና ገለ ትብል ደርፊ ኣላትካ ምናልባት ኣይትንካእና ኣይትነኻኻእና እስቲ ኣፃውተና እስቲ ሕፅር ዝበለት መሰጋገሪት። ክቡራትን ክቡራንን ተኸታተልትና እስቲ ፃንሒትና ጥዑም ፃንሒት ትገብሩ ከም ዘለኹም ተስፋ ኣለና እሞ ዝኾነ ዝገርማ ዝገርማ ሙዚቃታት ኣለዎ ተወልደ። እስኪ ብኽራር ንእሽተን ሓደ ዝተወሰና ደቃይቕ። ኣታ ተወርዋራይ ቀላሚጦስ ኣወይ ጥዑም ጨና ቆጽላ ኣደስ ወጊሑ እንድዩ ዓባ ሕርስ። ኣያይ መዓረየ ኣያይ መዓረይ ኣዴኻ ትብለካስ የማናይ ኢደይ። ኣታ ተወርዋራይ ከም ቀላሚጦስ ሓወይ ጥዑም ጨና ከም ቆጽሊ ኣደስ ወጊሑ እንድዩ ዓባ ሕርስ። ኣብ መንጎ ቃሓውታ ኣብ መንጎ ጸሎት ኣብ መንጎ ቃሓውታ ኣብ መንጎ ጸሎት ንዓይ በዳልየይ ምሳኺ ዝሩብ። ዕንጨት በለሴ ዕንጨት በለስ ዕንጨት በለሴ ዕንጨት በለስ ኣበይ ኸድካስ መዓስ ትምለስ? ክቡራትን ክቡራንን ተኸታተልትና ምስ ፃንሒትና ጽቡቕ ፃንሒት ትገብሩ ከም ዘለኹም፣ ምስ ዕላልና ጽቡቕ ፃንሒት ትገብሩ ከም ዘለኹም ተስፋ ኣለና። ሕዚ እውን ፃንሒትና ገና ንዓኹም ዘዘናግዑ፣ ዘምህሩ፣ ዘስሕቑ እንብሎም ትሕዝቶታት ኢና ክነቕርብ። ካብ ሙዚቃ ውፅእ ኢልና ካሊእ ተውህቦ ድማ ክንእልሽ። ሎማዓንቲ እንተስ ድሙ ክትመጽእ እያ፣ እንተስ ውኻርያ ክትመጽእ እያ፣ እንተስ በጊዕ ክትመጽእ እያ። ዝኾነ ኮይኑ ዝኾነ ነገር ከስምዐኩም እየ እስቲ። ተወ፣ ኣነ ተጋግየ ተኾይነ ተእርመኒ ኢኻ። ካብ ሙዚቃ ውፅእ ኢሉ ከዓ ዝኾና ናይ እንስሳ ወይ ናይ ዝኾነ ድምፂ ናይ ምምስሳል ተውህቦ ከም ዘለካ ድማ ሓበሬታ ኣለኒ። ሓቂ ድዩ መጀመርያ? እወ፣ ማለት ስቕ ኢልካ ኣብ ገዛ ጓለይ ነይራስ ሓያል እያ እታ ጓለይ። ሕጂ ዝኾነ ነገር ስለ ዘየፍርሓ፣ ሕጂ ከልቢ መፂኡ ወይ ድሙ መፂኡ ገለመለ እንተ ኢልካ ቁሩብ፣ ነፍርሓ ገለመለ ብዝብል እየ ስቕ ኢልካ ከም ልምዲ ብልምምድ ድሓዝክዎ ናይ ከልቢ ድምፅን ናይ ድሙ ድምፅን ገለ ብስቕ ኢልካ ብልምምድ ስቕ ኢልካ ድመፀ እዩ። ከምኡ ፈታትን እየ ቁሩብ። እሞ ድሙ እኒኣ ኣብዚ ወገን በስ ደህኑላ። ድሙ ዝተሃመ እያ ትብል። ዝገርም እዩ። ክበኣሰት ኣለዋ ኣብዚኣ ትብለዋል። እሺ፣ ከልቢ መፂኡ ኣሎ ንበል። ከልቢ እኳ ክልተ ዓይነት ድምፂ እዩ። ናይ ኩርኩር፣ እወ፣ ሕጂ ኩርኩር ተኾይኑ እሺ፣ ዓብዪ ተኾይኑ? ዓብዪ ተኾይኑ፣ ኣረጊት ተኾይኑ ኸ ይብል። ማለት ተዌ፣ ወይ ካብ ስራሕትኻ ወይ ካብ ህቡባት ድምፃውያን ኣዚኻ እትፈትዋ ደርፊ ናይ መን ትኸውን? ዝሕብር ስኢነ ናብ ዘላቶ ቦታ መልሲ ስኢነሉ ናይ ደብዳቤ ሰላምታ ዝሕብር ስኢነ ብዘላቶ ቦታ መልሲ ስኢነሉ ናይ ደብዳቤ ሰላምታ ካባኺ ተፈልየ ማዕዶ ስግር ሰፊረ ዓቕለይና ኣጽቢብክዮ ሓሪረ። ጭራሽ ኣቕቢጽክኒ ኣብ ጽምዋ ዓለም በይነይ ገዲፍክኒ። ኣኺልኪ ድዩ ጭራሽ ኣቕቢጽክኒ ኣብ ጽምዋ ዓለም በይነይ ገዲፍክኒ። ካባኺ ተፈልየ ማዕዶ ስግር ሰፊረ ዓቕለይና ኣጽቢብክዮ ብፍቕሪ ሓሪረ፣ ብፍቕሪ ሓሪረ። ናይ መን ንምንታይ? እወ፣ እዚኣ ድምፃዊ ሃይለ ገብሩ ዓብዪ ስነ ጥበባዊ፣ ዓብዪ ኣርቲስት እዩ። ሃይለ ገብሩ ብጣዕሚ እየ ዝፈትዎ፣ ኩሉ ብደርፍታቱ፣ ማለት ኣብቲ ግዜ እቲ እንዳሰማዕኩ ዝዓበኹ ናይ በዓል ሃይለ ገብሩ፣ ናይ ኢንጂነር ስኮዶም፣ ናይ በረኸት መንግስተኣብ፣ እዚኦም ዓበይቲ ኣርቲስታት፣ ዓበይቲ ስነ ጥበባውያን ኣያታትና እዮም። ብጣዕሚ ዓቢ ሽም ዘለዎም ኣርቲስት እዮም። ሕጂ ናይ ሃይለ ገብሩ ኣብ ናይ ፒያኖ ባር ወይ ኣብ ናይት ክለብ ይደግሞ ነይረ። ሕጂ መብዛሕትኡ ሰብ እውን ኣታ ናይ ሃይለ ገብሩ ብጣዕሚ ምሳኻ ጽቡቕ እዩ ዝኸይድ፣ ሪሜክስ እውን ናቱ ደይ ትገብር ገለ መለ ዝብለኒ ሰብ ብዙሕ እዩ። ግን ኣነ ኣጋጣሚ ስጋብ ሕጂ እቲ ማለት ኣብ ፕሮግራም ኣይኣተኽዎን። ፍቓዱ ተኾይኑ እንድሕር ምስ ሃይለ ገብሩ ተራኺብና ሓደ ሓደ ነገራት ሪሜክስ ክገብር ደስ ዝብለኒ እዩ በዚ ኣጋጣሚ። ሕጂ ናይ ሃይለ ገብሩስ ብኸመይ እየ ዝፈትዎ ብጣዕሚ፣ ናትና ኣብቲ እዋንና፣ ኣብቲ ናትና ግዜ ዝነበረስ እሱይታት ጥራሕ እዩ ነይሩ ደርፊ። እቲ ብድሕሪኡ ዝመፀ ደርፍታት እውን ቀሊል ሰናፍ ደርፊ ኣይኮነን። ብጣዕሚ ናይ በዓል የማነ ባርያ እውን ኣሎ፣ ኣብርሃም ኣፈወርቂ ኣሎ፣ ናይ በዓል ኪሮስ ኣለማዮ ኣሎ። ብዙሕ ደርፍታት ዓበይቲ ኣርቲስት እዮም ዘለዉ። ባይዘወይ ንዓቶም ረሲዐ ኣይኮንኩን ከምኡ ዝብል ዘለኹ። ንሳቶም እውን ዓበይቲ ኣርቲስት ፍሉጣት ብሃገር ደረጃ ሃገር ዘፀውዑ ኣርቲስት እዮም። ንሳቶም እውን ብጣዕሚ ኣብኣቶም ዘለኒ ክብረት ዓብዪ እዩ። ብጣዕሚ ከዓ ዘመስግኖም። ናቶም እንዳሰማዕና ኢና ክሳይ ጌርና ስጋብ ሕጂ፣ ከምቲ ክሰርሖ ዝግብኣኒ ግን ኣይሰራሕኩን ኣነ። ማለት ኣብ ካልእ ሞያ ሽፍት ገይረ ስለ ዝነበርኩ ናብ ናይ ኮንስትራክሽን ልምዲ ኣለኒ፣ ብዙሕ ስራሓት እየ ዝሰርሕ። ናብ ከምኡ ሽፍት ገይረ ስለ ዝነበርኩ ካብ ሙዚቃ ወፂአ ነይረ እየ። ሕጂ ግን ብሓድሽ መልክዕ ክሰርሕ ተስፋ ገብረ። ያው ኣብ ቀረባ እዋን ሓደ ሓደ ነፀላ ደርፍታት ዘርግሕ ይኸውን እየ። እስካብ ሕዚ ዝሰራሕካዮም ስራሕቲ እስኪ ኣላልየና። ምናልባት ብሙዚቃ ብኣልበም ደረጃ ዝወፁ ከም ዘለዉ እዩ ሓበሬታ ዘለኒ እሞ፣ እስካብ ሕዚ ዝሰራሕካዮም ስራሕቲ ክንደይ ይኾኑ? እንታይ እንታይ ዝብሉ? እዋ፣ ማለት ባህላዊ ካሴት ኣላትኒ፣ ናይ ህዝቢ እዩ፣ ባህላዊ እዩ። እሳ ቅድሚ 9 ዓመት፣ 10 ዓመት ኣቢላ ኮይንዋ ኣሎ። ብጣዕሚ ፍትውቲ ባህላዊ ካብተን ኣለዋ ዝበሃላ ባህላዊ እያ ነይራ። ምስ፣ እዋ፣ ቆልዓ ዓዲ ቀይሕ ገምገም ዓላ፣ ቆልዓ ከጽልማ ማይ ተኸላ ገለ ዝብል ኣለዋ። እስኪ ካብኣ ከዓ ንእሽተይ ክትንክፍ ንብሎ። ክንፃወት ድማ ብግዜና፣ ክንፃወት ድማ ብግዜና፣ ፀወታ ዶ ሓየሽ ካብ ጽሞና፣ ሰይ ሰይ ማርያም ደብረሲና፣ ካብዚኣ ትጥዕም እንታይ ደሊና? ለይ ላለ ላለይ፣ ለይ ላለ ላለይ፣ ላለ ክላለይ ዘይብሉስ ናይ ገዛኻን ጥሪትካ ዘይብሉስ ኣይደንበኻን ዓርክኻ ዘይብሉ ናይ ጓይላኻን ጥሪትካ ዘይብሉስ ኣይደንበኻን ጥሪትካ ዘይብሉስ ኣይደንበኻን። ለይ ላለ ላለይ ስለይ ላለ ላለይ። ላለ ላለይ ቆልዓ ዓዲ ቀይሕ ናብ ማእከላ ቆልዓ ኸጽልማ ጎልጎል ዓላ ቆልዓ ኸና ኣስመራ ናብ ማእከላ ኣልዓልክኹም ኣላ ዋ ዘይብላ ኣልዓልክኹም ኣላ ዋ ዘይብላ ንዕምቦ ተላኺል ኢለ ዓድና ሰላም እዩ ዘሎ። ላለ ላለይ ግደፍኒ ናብቲ ዓለም ጻዕሪ ግደፍኒ ናብቲ ዓለም ጻዕሪ ኣይኩርን ደልክየ ተፈጣሪ ነምዒና ዘለና ናብ ፍቕሪ ደፍዮ ናብቲ ዓለም ጻዕሪ ለይ ላለ ላለይ ስላለይ ላለ ላለ። ቴንኪዩ ብጣዕሚ። ክቡራትን ክቡራንን ተኸታተልትና ምሳና ዘለኩም ጻንሒት ሕጉስ ምቁር ትምህርቲ ሓዘል ከም ዝኾነ እምነትና እዩ። ሕዚ እውን ናብ ምዝዛም ገጽና ኸነብል እሞ ተወልደ ብምንታይ ኢና ንጽበየካ ሕዚ ዝብል ነገር ምናልባት ዝሓዝካዮም ሓደሽቲ ስራሕቲ ዶ ይህልው ዝብል እስቲ። እወ፣ ሓንቲ ኣብዚ ቀረባ እዋን ቁሩብ ክሰርሓ እየ ናብ ህዝቢ ከላልያ እየ ዝብላ ሓንቲ ትስራሕ ኣላ። ራፍ ቁሩብ ሳምፕል ከስምዓኩም እኽእል እየ። እሳ ሰርሓ ኣለኹ። ሰሪሓ ኣብ ቀረባ እዋን ብኣውድዮን ብክሊፕን ዝርግሓ ከምኡታት ናብ ከምኡ ኣትየ ኣለኹ ሕጂ ቁሩብ። ብምሉእ ትሕዝታ ኣብ ግዜኣ ክንመጻ ኢና፣ ግን ንእሽተን ጭርንፍ ኣቢሉ ወይ ድማ ንእሽተን ቅንጭብ ኣቢሉ ካስምዐና እዩ ተወልደ። ኣብ ቀጻሊ ኣብዚ ቀረባ እዋናት ሒዝዋ ዝመጽእ ሓዳሽ ስርሑ ናብኣ ከብለኩም እየ። ኣሚነያ ኣነ ናተይ ኢለ ብልሳና ብዙሕ ተታሊለ ተታሊለ ኣነስ ተታሊለ ሰትናስ ኒሰላ ከውን መርገት ትግራ ፀሓይካ ይበልዓ መታን ከየሕርራ ንሳ ግን ኣብያቶ ከይዳ ተሳጊራ ሕጂ ነጺሩለይ ትስውር ተግባራ። ፈቲተ ቀሪበላ ንጽቡሕ ማኣዲ ኢደይታ ሓጺበ ኮኾልሳ ግዲ እሳ ግን ኣብያቶ መሪጻ ካልኣ ትኺድ ትኺድ እምበር ክስእን ከምኣ። ኣይትኸይድይ ወይ ዕርቂ ወይ ፍቕሪ ወይ ጽልእ ሽዑ ንሪኦ ኢና። ኣብ መወዳእቱ ሰናይ ጻንሒት ሰናይ ምምጻእ ክኾነልና ኢና ንምነ እሞ ተወ ኣብ መወዳእታ ተሕልፎ መልእኽቲ እንታይ ይህሉ? ኣብ ኪነት፣ ኣብ ከየንቲ ተጋሩ፣ ኣብ ጠቕላሊ ምንቅስቓስና ከም መልእኽቲ ተሕልፎ እንታይ ክንገብር ኣለና? እንታይ ክንኸውን ኣለና? ጽንሕ ዝበለ ተመክሮ ልምዲ እውን ስለ ዘለካ ምናልባት ኣብ ክልቲኡ ህዝብታት ዝነበረ ታሪክ እውን ኣብ ክልቲኡ ዝነበረ ምሕዝነታዊ ምንቅስቓስ እውን ርኢኻዮ ስለ ዘለኻ እተሕልፎ መልእኽቲ እንታይ ይህሉ ዝብል ነገር? እወ፣ ኣነ ዝብል፣ ብዘይ ሰላም ኩሉ ነገር ትርጉም የብሉን። ሰላም ወሳኒ ኣብ ህይወት ወዲ ሰብ ወሳኒ እዩ ሰላም። ኣርት ማለት ከኣኒ ኣርት ኸ ሓደ ዓቢ መሳርሒ እዩ። ኣብ ዓለምሲ ብኣርት ቢልካስ ብዙሕ መልእኽቲ ኢኻ ትሕልፍ። ሕጂ ዓበይቲ ስነ ጥበባውያን ኣለውና፣ ኤርትራውያን ይኹኑ፣ ተጋሩ ይኹኑ፣ ብሓፈሻ ኢትዮጵያውያን ይኹኑ፣ ንሰላም ክንዝምር ኣለና እየ ድብል ኣነ። ሰላምሲ ካልእ የብሉ። ሰላም ተሎ ሰላም ጌርና ገዛና ንኣቱ፣ ኣብ መዓልታዊ ህይወትና እውን ንንቀሳቐስ፣ ኣፍካ መሊእኻ ትዛረብ፣ እግርኻ መሊእኻ ትረግጽ፣ ብዘይ ሰላም ትርጉም ስለ ዘይብሉ፣ ኣብ ዓለም ሰላም እዩ። እቶም ዓበይቲ ኣርቲስት ናይ ዓድና ከኣኒ ንሰላም ክዝምሩ ኣለዎ እዮም እየ ዝብል። በቃ ሰላም ንክልተ ህዝቢ፣ ንኣፍሪቃ፣ ንዓለም ክዝምሩ ኣለዎም። ሰላም ብዘይ ሰላምሲ ኮንቱ እቱ ስለ ዝኾነ፣ ሰላም ህይወትና ስለ ዝኾነ፣ ምስ ህይወትና እተኣሳሰረ ስለ ዝኾነ፣ ንሰላም ክዝምሩ ኣለዎም እብል ኣነ። ዝኸበርኩም ተኸታተልትና፣ ብክልተ ክፋላት ላባኹም እናበልናዮ ዝጸናሕና ምስ ድምጻዊ ተወልደ ተኽለ ዝገበርናዮ ጻንሒት ካልኣይን ናይ መወዳእታን ክፋሉ ሎሚ ኣብዚ ዛዚምና ኣለና። ምሳና ዝነበረኩም ጻንሒት ካብ ልቢ ኣመስጊና። ኣብ ካሊእ ግዘ ብኻሊእ ትሕዝቶ፣ ብኻሊእ ዛዕባ፣ ኣብ ካሊእ ቦታ፣ ካሊእ ጋሻ ሒዝናልኩም ክንመጽእ ኢና። ሰናይ ቅንያት፣ ሰላም በብዘለኹሞ፣ ሰላም ንኹሉ፣ ሰላም ልዕሊ ኩሉ። ክብረት ይሃበልና። ሰብ ምዃነይ፣ ሰብ ምዃነይ ኣብ ዓለም ክነብር ምኽኣሉ ምስኣነይ ሓጢኣት ካባና ነልዕሎ ናብ እነ ጌጋ እውን ካባና ናይ መሬት ፈተነ ውሑድ ዝዕድሜና ነበርቲ ይመስለና ዓስከሬን ምስ ኮና ኣብ ጋህሲ ስፍራና። ካብ ሓመድ ናብ ሓመድ እዩ ኩሉ ሰብ ኣብ ሓመድ ይበሊ። ወይ ይኽሰብ ወይ ይኽሰር ጽቡቕ ተግባሩ እዩ ምስ ስሙ ተራፊ። ውሑድ ዝዕድሜና ነበርቲ ይመስለና ዓስከሬን ምስ ኮና ኣብ ጋህሲ ስፍራና።